ባሪክስ ተዓዘብትና ሁላትኩም አብዳላስ ቴክሳስ ጋንታ ዙላ ምስ ጋንታ ሳዋ ናይ መንእሰያት ሎማዓንቲ ናይ መፈፀምታ እዩ ዝተኻልና መጠን ኩሉ ክነተሓላልፈልኩም ኢና ታንኪዩ ብሩክ መዓልቲ ኩዕሶ ተጀሚሩ ኣሎ እዞም ትርእይዎም ዘለኹም ከዓ ህፃናት እዮም ኪፕሌን ኣብ መንጎ ፀወታ So okay, get up from there, look here. It's a bottle. Come on. Keep running. Is it coach you? I don't know if you're going እዚኦም ከዓ ማእኸላይ ዕድሜዮም
እዚ ጸወታ እዚ ፋይናል ናይዚ ዓመት እዚ ሒዝናዮ ዘለና እዩ። ዋንጫ መንወሰደ እዮም ኩሎም ዝፃወቱ ዘለዉ። ክዓ መጨረሻ ተኸታተሉና ይኹም ንሪኦኩም ኢና። ጎል እቴም ኣለዉ ጎል ጋንታ ቢሻ ጎል እቴም ኣለዉ ጋንታ ዛራ ጎል እትዮም ኣለዉ እንደገና ኣይትፃወቱ እንዲኹም ዳ ኣሎራ ኣወይ ኩሉ ሰላም ዲ ተማም ተማም
እዚ ድማ ዳስና ቴንዳና ስራሕ ኣሎ መውዓሊና ማለት እዩ። ዜንካ ዴታት ኣክላ ቀሪብና ኣለዋ። ዜንካ ወይዘሮ ዝመራየን ኣለዉ ኣዝመራ ከመይ ውዕልቲ ከመይ ሓዲርኪ? ናይ ሳባ መፍልሒ ኣሎ ኣብቲ ማኪና ናይ ታይ መፍትሒ መፍልሒ ኖ መፍልሒ ሂባት ምላ ፀጋ ዓብዪ እዋ ኣኮይሉ እዚ ሞ ማይ ከምፃ ከምፆ ዋላ ዳሕሪ ሰበን መን ሃያዱ ራፍ ዩና ፕላይን مرحبا صافي هاي يو دو نايس تو سي يو جايز شيز كامين شيز اون ذا واي ها يو نيد تو كول هير ها واي سو يو بين ريفير يا ذاتس جود اي لايك ذات
ምድላዋትና ሁሉ ከመ ያለው ምድላዋትና ሁሉ አጣፊዛይና ያዘጠኛ ጫይ ይገኙ እዚህ ላይ ነው ማለት ነው። ለተለተዋት ከካደ ተርናንዲስ አዲስ አንደር ዲስፕሌ ነው ፎቶ ይደረጋል ነው ሁሉ ወለዲ ዛላ ፍሮር ምጥ እዘበሎ ለጥናሃ አዲ ተሰሙን ዝወር እዚ ታምቁት ባንዲራና ለቢሶም ሐድርሱዋቱም እንዳክብሩ ጻውታውለው ጣም ዕውት ይደሎ ደቀንስቲ ፋብ ዘከመስገና ከን ሐልፋ እንደልዱ ማዲ ሁላተን ደቀንስዮ ኤርትራዋን ደቀንስዮ እዚ ዝወደባ እዚ ወደው ኩሉኹም በዓል ገብረሉ በዓል አብርሃም በዓል ንጉሴ ሁላትኩም ናይ ስፖርት ኮሚቴ ሳይሞን ሰሌ በዓል ወልዱ ሁሉም ኮታ እሽምነት ቢካነ ተብራይ ተላ ጣም ኢና ነመስገን ጽቡቅ ይደሎ ሁሉ ታሽምና ደልና ኤርትራዋን ደፈድና ዕውትና ደልና ሸጥ ማንታ ሰገም የለን ደቀ ሐላል መሬት ተቀኔ የለ ይብሳይ ጫይ አውት ናፋሽ